ቁጠባ ሓይልና፣ ኣፍራይነትና፣ ወጻኢታትና፣ እትዋትና፣ ምህርትና እናዕበና ንኸይድ፣ ነብስና ኮይንና ንኻልእ ዓለም እውን ክንሕወስ ንኽእል። ነዝን ከምዚታትን ዝሕግዘና ግን ቅድሚ ዝኣገረ ርግኣት ከነውሕስ ስለ ዘለና፣ ንርግኣትና ዝሕግዝ ሓሳባት ነምጽእ፣ ንዕኡ መሰረት ጌርና ከኣ ተሓጋጊዝና ርግኣት ከነረጋግጽ ኣለና። ሕጂ ምስ መሓመድ ብን ሰልማን ሲ ቀጻሊ፣ ቀጻሊ፣ ቀጻሊ ንዛረበሉ እዩ። ግዜ ሓጽረና ኣሎ፣ ነውሓና ኣሎ። ሓንሳእ ካልእ ጉዳያት ስለ ዝመጠና ዘሎ ናይ ምምኻር ዕድላትና ይነውሕ ግዜኡ። ሕጂ ንዕኡ ተቐቢልካ ማለት እዩ። ኣብ ዘዝሓጸረ ግዜ ክንራኸብ ክንክእል ኣለና። ኣብ ክንዲ ብሓፈሻዊ ኣርእስታት ጥራይ ዝኸውን ከኣ ኣብ ጭቡጥ ጭቡጥ መደባት ንዛረብ። ነዚ ጉዳይ እዚ ክዘርጉ ዝደልዩ ናይ ደገ ኢዶም ዘእትዉ ኣለዉ። ዝምድናና ብግቡእ ከይምዕብል ምእንቲ መሐሽከሪ ምስምሳት እናምጻእካ ዝንድን ለቢምናሉ ዘይኮነስ ብግብሪ ንሪኦ ዘለና እዩ። ብግብሪ ንሪኦ ዘለና ኣብ ሱዳን ዘሎ ዘርጊ፣ ኣብ ኢትዮጵያ ዘሎ ዘርጊ፣ ኣብ ኢትዮጵያ ዘሎ ምትእትታው፣ ኣብ ሶማልያ ዝግበር ዘሎ ምትእትታው፣ ኣብ የመን ዝግበር ምትእትታው፣ ኣብ ቀይሕ ባሕሪ ብተፈላለየ መንገዲ ዝግበር ምትእትታዋት ኣብ ቅድሚ ዝኾነ ሰብ ግሁድ ስለ ዝኾነ፣ ነዚኦም ጉዳያት እዚኣቶም ክንኣልዮም ምእንቲ፣ ባህ ኢልኒ ባህ ኣይበለንን፣ ጽባሕ ድሕሪ ጽባሕ ክገብሮ እየ ዘይኮነ፣ ቀጻሊ ናይ ምምኽኻር ዕድልናን ዓቕምናን እናዕበና እናዕበና ክንሰርሓሉ እንኽእል ውጥናት ከኣ እናረቓቕና ንኸይድ። ርግኣት ሰላም ቅድመ ኩነት፣ ዕላማ ኣይኮነን፣ ናይ መወዳእታ ሸቶ ኣይኮነን። ርግኣትን ሰላምን ማለት ቅድመ ኩነት እዩ። ቅድመ ኩነት ንልምዓት፣ ንራህዋ፣ ንዘላቒ ዕብየት ቅድመ ኩነት ኢልና ክንዛረበሉ ንኽእል እምበር፣ ምእንቲ ርእሱ ዕላማ ኣይኮነን። ሰላም ኣምጺና፣ ርግኣት ኣምጺና፣ ዶባትና፣ መሬትና፣ ማይና ሓሊና ኢልካ ትዛረብ ትኽእል። እዚ ግን ንሓዋሩ ንልምዓት ባይታ ሃዋሁ ምፍጣር እዩ። ናይ በይንኻ ክንዲ ምግባር ከኣ ናይ ሕቡር፣ ናይ ምሕቡር ዝኾነ ዓቕሚ ክትገብር ከለኻ ኣራባሒ ሓይሊ ኣለዎ። ንዘላቕነት ይኹን ንሳስተይናብሊቲ እውን ውሕስነት እዩ። ምስ ካልእ ዓለም ክትራኸብን ክትተሓጋገዝን እውን ዝበለጸ ዕድል ስለ ዝፈጥረልካ፣ ነዚ ምስጢር ኣይኮነን፣ ንሰርሓሉ ዝጸናሕና እዩ። ናይ ግብጺ ንዛረበሎም ጉዳያት፣ ምስ ግብጺ ንዛረበሎም ጉዳያት፣ ምስ ስዑድያ ንዛረበሎም ጉዳያት፣ ምስ ዝተፈላለየ ኣብ ኢትዮጵያ ዝጸንሐ ኩነታት ምስ ታሪኽና ተኣሳሲርና እንተርኢናዮ፣ ዝጸንሓና ጽምዶታት ነዚ ዕላማ እዚ ዘገልግል እዩ። ንሕና ናይ ገዛእ ርእስና ፍሉይ ኣጀንዳ ኣለና፣ እዚ እንትን ክንገብር ኢና ኢልና ኣብ ሓንጎልና ኣእቲናዮ እውን ኣይንፈልጥን ኢና። ብዛዕባ ሱዳን ዘለና ተገዳስነት እውን ሓድሽ ናይ በይንና ርእይቶ፣ ናይ በይንና ኣጠማምታ ኣይኮነን። ኣብ ከምዚ ዝኣመሰለ ጉዳያት ናይ ዞባና እሞ ብቐንዱ ከኣ እዘን ናይ ደገ ኣእዳው መፅየን ሓዊ እናወልዓ ነዳዲ ደፍሳ ዘለዋ ንዓታተን መእከቢ ንግበረለን። ዋላ እቲ ቀዲሙ ክጥቀስ ዝጸንሐ ናይ ሱዳን ሽግራት ንምፍታሕ ተበግሶታት ይውሰድ። ናይ ኮርቴት ድዩ ናይ ምንታይ ዝበሃል ዘሎ ኣይኮነን። ኣብኡ ከይበጻሕና ንሕና ባዕልና ናይ ገዛእ ርእስና ሽግራት ክንፈትሕ ስለ ንኽእል፣ ናይ በዓል ሱዳን ኩነታት እውን ሓደ ብሓደ መደባት ነውጽኣሎም፣ ንስርሓሎም። ተፈላሊና እተረሓሓቕናሉ ኣርእስታት ነይሩ እዩ ዝበሃል የለን። ግዜ ዝወስድ፣ ቀጻሊ እንመኻኸረሉ፣ ናይ ካልኦት ምትእትታው እውን ኣብ መንጎ ሓደ ሓደ ናይ ጠማምታን ናይ ተበግሶታትን ፍልልይ ዘምጽእ ጸኒሑ፣ ግን ኣብ መንጎናን ኣብ መንጎ ስዑድያ፣ ኣብ መንጎ ግብጺ፣ ካልኦት ኣብዚ ከባቢ ዘለዉ ኣብ ትሕቲ ዝኾነ ይኹን ኩነታት ካብ ክውንነት ወጻኢ ዝተሓስበሉ መደብ ስለ ዘይጸንሐ፣ ጽቡቕ ንኸይድ ኣለና ጥራይ ኢና ንብል። እዚ ግን ቀሊል ስራሕ ኣይኮነን። መስዋእቲ ዝሓትት እዩ፣ ግዜ ዝሓትት እዩ። ነዚ ጥምረት እዚ ክትፈጥር ከኣ ስቕ ኢልካ ብባህግኻ ብድልየትካ ትኸዶ ኣይኮነን። ኣብኡ ዝኣቱ ዘሎ ኣእዳው፣ ኣብኡ ዝጠፍእ ዘሎ ገንዘብ፣ ኣብኡ ዝግበር ዘሎ ውዲታት መወዳእታ ኣይብሉን። ማዕሪኡ ኮንካ ክትምክት ምእንቲ ናይ ምትሕብባር፣ ናይ ጥምረት ዓቕምኻ ከተደልድሎ ክትክእል ኣለካ። እዞም ኢዶም ዘእትዉ ዘለዉ ሓይልታት መን እዮም፣ መን ከመይ ገይሮም እዮም ዝኣትዉ ዘለዉ? ኣርእስቲ ካልእ እዩ፣ ንሱ ንገዛእ ርእሱ። ነዚ ክትገብር ግን ዝኾነ ድምብርጽ ዝብለካ ነገር ክህሉ ይብሉን። ቀሊል ዓቐብ ከኣ ኣይኮነን። ዓቐብ እዩ፣ ድኻማት ኣለዎ። ኣብ መወዳእታ ናትካ ናይ በይንኻ ባህጊ ጥራይ ዘይኮነ፣ ሕቡር ባህጊ ጌርካ ክትሰርሓሉ ስለ ዝከኣል፣ ቀጻሊ ምምኽኻር፣ ቀጻሊ መደባት ምምዕራይን ምትሕያሽን ስለ ዘድልዮ፣ እዚ ትማሊ ዝገበርናዮ ዑደትሲ መቐጸልታ ናይ ነዊሕ ጉዕዞ እዩ። ብፍላይ ኣብዘን ዝሓለፋ 14 ዓመታት ዘካየድናዮ ቀጻሊ ምምኽኻርሲ ፍሪኡ ብግብሪ ንሪኦ ኣለና። ናይ ሓባር መረዳእታ፣ ናይ ሓባር ኣጠማምታ ኣለና። ዓዓቕምና፣ እጃምና ነበርክት ኣለና። ኣኻሊ ግን ኣይኮነን። ጋና ጉዕዞ ኣለና፣ ብድሆታት ኣለና ኢልና ንኸዶ ስለ ዝኾነ ሲ፣ እቲ ዑደት ምእንቲ ርእሱ ኣብ መወዳእታ ናይ 2025 ስለ ዝነበረ፣ ነዚ 2026 እውን እንታይ ክግበር ከም ዝከኣል ሓፈሻዊ መረዳእታታት ወሲድና ስለ ዘለና፣ ንዑ ዘድሊ ምድላዋት እናገበርና፣ ኣብ 26 ክንውድኦ ዘለና ምስ ዞባዊ ርግኣት ዝተኣሳሰሩ ጉዳያት ሲ ኣይከጸጉሙናን እዮም ኣብ ዝብል መደምደምታ በጺሕና ኣለና። ሕራይ፣ ጽቡቕ ክቡር ፕረዚደንት፣ ናብ ዘቤታዊ ኩነታት ክንሰግር ኢና። ናብ ሃገራዊ መደባት ልምዓት ክንሰግር፣ ኣብ ትሕቲ ዝኾነ ኩነታት ቅድሚ ኩሉ ዝስራዕ ቀዳምነትና ልምዓት ምዃኑ ደጋጊምካ እትገልጾ እዩ። ኣብ ዝሓለፈ ቃለ መሕትት፣ ሃገራዊ መደባት ልምዓት በብጽላቱ ኣድማዕነቱ ንምሕያል ኣብ 2026 ኣብ ሽዱሽተ ዞባታት ዝተኸፋፈለ ሰፊሕን ውዱብን ሱታፌ ህዝቢ ኣበርክቶ ዝገብረሉ መደባት ተታሒዙ ከም ዘሎ ገሊጽካ ነይርካ። ገስጋስ ናይዚ መደባት እዚ መድረኻዊ ትግባሪኡ ኣብ 2026 እንታይ እዩ ዝመስል? ወሕጂ ኣብ ዘቤታዊ መደባትና ብዙሕ እዋናት ንርግኣት፣ ንህዱእ ኩነታት ዘይስራሕ የለን። ከምቲ ቀዲመ ክጠቕሶ ዝጸናሕኩ ሲ፣ ልምዓት ቅድመ ኩነት ኣለዎ። ቅድመ ኩነት ርግኣት እዩ። ነዚ ኣብ ናይ ሓርነት ቃልስና ዝኸፈልናዮ መስዋእቲ ቀሊል ኣይኮነን። ናጽነትና ስለ ዘረጋገጽና ሕጂ ብዛዕባ ልምዓት ክንዛረብ ንኽእል ኣለና። ሽዑ እውን ልምዓት ኣይተወንዘፈን። ቀዳምነት ነይሩ ኸውን፣ ነቲ ዝነበረ ናይ መግዛእቲ ኩነታት ክንኣሊ ኢልና መስዋእትና ከፊልና ኣብዚ በጺሕና። ናጽነት ግን ቀሊል ኣይኮነን። ናጽነት ትኸብድ ካብ ሓርነታዊ ቃልሲ። ሓርነታዊ ቃልሲ እተን ሕርያታት ውሑዳት እየን፣ ቀለልቲ እየን፣ ንዓተን ክትሰርሓለን ዘጸግም ነገር የብሉን። ሃገር ምህናጽ ግን ቀሊል ነገር ኣይኮነን። ህንጸት ናይ ሃገር ቀሊል ብድሆ ኣይኮነን። ብግዜ፣ ብንዋት፣ ብጸጋታት፣ ብተፈላለዩ ካልኦት ረቋሒታት ቀሊል ተኣትሎ ኣይኮነን። እዚ ስለ ዝኾነ ኣብዚ ንነብሮ ዘለና ኣከባቢ ኸዓ ቀሊል ስራሕ ኣይኮነን። እዚ ቀሊል ስራሕ ኣይኮነን። ንሕና ንበይንና ርግኣት ኣለና። ኣብ ህንጸት ሃገርና ካብ ካልኦት ብተዛማዲ ዝሓሸ ቦታ ሒዝና ኣለና ኢልና ክንዛረብ ንኽእል፣ ግን ብኡ ቀሲንና ኩሉ ነገር ከነቃልሎ ኣይግባኣናን። ዝኾነ ይኹን እናሰራሕናሉ ከለና፣ ርግኣት ንምምጻእ፣ ሰላም ንምምጻእ፣ ምውህሃድን ምጥምረትን ንምምጻእ እናሰራሕና ከለና፣ ኣተኩሮና ኣብ ልምዓት ክኸውን ኣለዎ። ናይ ልምዓት መኸተና ክውንዘፍ የብሉን። ኖ፣ በዚ ጸገም ኣሎ፣ በዚ ኹናት ኣሎ፣ በዚ ከምዚ ኣሎ፣ በዚ ከምዚ ኣሎ፣ እዚ እንታይ ክንገብር፣ ኣበይ ረኻኺብናሉ፣ ኣየወጻጽኣናን ኢልና ከነወንዝፎ ዘለና ጉዳይ ኣይኮነን። ምስቶም ቀዲሞም ዝተጠቕሱ ዓለማዊ ኩነታት ዝበሃሉ፣ ዞባዊ ኩነታት ዝበሃሉ ደማሚርካ እንተርኢኻዮ፣ ኣብኦም ተጨቢጥና ወይ ናብኦም ተመጢጥና፣ ብኦም ተቐይድና ናብ ልምዓት መደባትና ከነተኩር ኣይከኣልን እዩ፣ ጸጋሚ እዩ ናብ ዝብል መደምደምታ ኣቲና ኣይንፈልጥን። ዝኾነ ይኹን ብዕራይ ናብ ዘበለ የብል፣ ዕርፊ ጽንዕ ማለት፣ ዕርፊ ማለት ልምዓት ማለት እዩ። መወዳእታ ንዕኡ ገዲፍካ ዝኽየድ ነገር የለን። ኣፍራዛን ባዴላን ሒዝካ ጸኒሕካ፣ ጽባሕ ንግሆ ዕርፊ ሒዝካ ትከይድ፣ ናብ ልምዓት ገጽካ ትኸይድ፣ ዓበይቲ ቴክኖሎጂታት ኣተኣታቲኻ ክትሰርሕ ትሓስብ ትኽእል ኢኻ። ልምዓት ዝበሃል ነገር መተካእታ የብሉን። ጽባሕ ድሕሪ ጽባሕ ክጸንሓለይ ኢልካ ትገድፎ እውን ኣይኮነን። እዚ ስለ ዝኾነ ኣብ ትሕቲ ዝኾነ ይኹን ኩነታት፣ ዞባዊ ይኹን ናህና ናይ ገዛእ ርእስና ዘበነ፣ ጽላት ብጽላት፣ ጽላት ብጽላት፣ ኢንዱስትሪ ብኢንዱስትሪ ኣብ ነካይዶም መደባትና እዚኦም ክንሰርሕ ክንክእል ኣለና። ኣብ መወዳእታ ነቶም ንሰርሖም ስራሓት፣ ነቶም ንትግብሮም ናይ ልምዓት መደባትና ንዕኡ ዝኸውን ብቕዓት ከነጥሪ ክንክእል ኣለና። እቲ ብቕዓት ነጥርዮ ብተፈላለየ መለክዒታት ምጻእ። ነዚ ዘድልየና ጸጋታት እንታይ እዩ? ናይ ማሽነሪ፣ ናይ ኢኩፕመንት፣ ናይ ጥረ፣ ናይ ማቴርያል፣ ናይ ግዜ ዕድል፣ ልዕሊ ኩሉ ኸዓ ናይ ሰብ ጸጋና እንታይ ይመስል? ነዞም ናይ ልምዓት መደባትና እዚኣቶም ከነተግብር እንድሕር ኮይና፣ ሕጂ ዓመት ብዓመት፣ ዓመት ብዓመት ጥራይ ዘይኮነ፣ ኣብ ነፍሲ ወከፍ 5 ዓመት፣ ኣብ ነፍሲ ወከፍ 3 ዓመት ብውሕዱ፣ ብዝነውሐ ኸዓ ናብ 10 ዓመታት እውን ክንከይድ ንኽእል። እንታይ እዮም እቶም ቀዳምነታትና? ቀዳምነታትና ክገላበጡ ክእሉ፣ ክቀያየሩ ክእሉ። እቶም ቀዳምነታት ንገዛእ ርእሶም ሓደ ብሓደ ክንፈልጦም ክንክእል ኣለና። ኣብ ኣተገባብራ ናይዞም ቀዳምነታትና እዚኣቶም ከዓ ዝርዝራቶም ክንፈልጥ ክንክእል ኣለና። ኣብዚ ሕጂ ናይ 2025 ናብ 2026 ንሰጋገረሉ ዘለና ናቱ ፍሉይ ባህርያት ኣለዎ፣ ናቱ ፍሉይ ኩነታት ኣለዎ። ምስ ዝተፈላለዩ ምዕባሌታት ናይ ዝሓለፈ 25 ዓመታት፣ 30 ዓመታት ዝኸውን እንታይ ክንገብር ኣለና? ን2026 ቀዳምነታትና ቅድም ቀዳድም ኣብ ትሕተ ቅርፂ ክኸውን ኣለዎ። ትሕተ ቅርፂ እንታይ እዩ? ብዝተፈላለየ እዋናት ዓበይቲ ዓበይቲ ናይ ፅርግያታት፣ ናይ ትሕተ ቅርፂ ውጥናት ኣምፂና ክንሰርሕ ፀኒሕና፣ ከምቲ ደለናዮ፣ ከምቲ ዝበሃግናዮ ኣይከደን። ፅርግያታትና ሓባጥ ጎባጦም፣ ዓቐበ ቁልቁሎም፣ ምፅባቦም፣ ዝተፈላለየ ኣሉታዊ ጎንታቶም ኣብ ግምት ኣቲኻ ነቲ ናይ ቁጠባና ዕብየት፣ ናይ ምህርትና ምብርካት ኣየበርክትን እዩ ዘሎ። ስለዚ ትሕተ ቅርፂ ክስገር ዘይብሉ ስለ ዝኾነ ናይ ትሕተ ቅርፂ ጉዳይ ከም ዓቢ ርእስቲ ዘይኮነ ከም ቀዳምነት ንብዙሕ ካልእ መደባት ከጻፍፈልና ምእንቲ ናይ ጽርግያታትና ጉዳይ ከም ብሓድሽ ከሊስና ዝሓሰብናዮም ቅድሚ ሕጂ ሰራሕናዮምን ሕጂ ከመይ ጌርና ንሰርሕ፣ ንዑ ዘድልየና ጸጋታት ከመይ ጌርና ነጎሳጉስ፣ ቀዳምነታት ናይ ጽርግያታት ንገዛእ ርእሱ ናህና ናይ ውሽጥና ዘቤታዊ ጥራይ ዘይኮነ ምስ ጎረባብትና ዘላግበና ጽርግያታት እውን ከመይ ጌርና ከነማዕብሎ ንኽእል፣ ናብ ከምኡ ዝጠመተ መደባት ከነውፅእ ኣለና። ዛጊት ሰሪሕናዮም ዘለና ክንየተሎም የብልናን። ዓበይቲ ስራሓት ክንገብር ምኽኣልና ነርና፣ ብዙሕ ዘይሰለጠና ኣሎ። ነዚኦም ግን ብሓድሽ ከሊስና ኣብ 2026 ክንትግብሮም ዘለና ሓደ ክልተ ሰለስተ ተባሂሎም ተሰሪዖም ብዓይነት ብስፍሓት ኣገዳስነት ንገዛእ ርእሱ ኣብ ግምት ኣቲኻ ናይ ቅጥራን ጽርግያታት ጥራይ ዘይኮነ ናይ ሓመድ ጽርግያታት እውን ንገዛእ ርእሶም ኣሳልጦታት ናቶም ኣብ ዝተፈላለየ ኣብ ተዋሰነ ከባቢታት ዘሎ ማርጂናል ዝበሃል ከባቢታትና ዕድል ስለ ዝፈጥር ንዕኡ ዘድልየና ጸጋታት ኣጎሳጒስና ዛጊት ኣብ ኢድና ዘሎ ብቕዓት ናይ ማሽነሪ፣ ናይ ኢኩፕመንት፣ ናይ ማቴርያል፣ ናይ ጉልበትን ናይ ኣወዳድባ እውን ነዚ ዕላማታት እዚ ክሰርሕ ክኽእል ኣለዎ። ካብ ናይ 2025፣ 24፣ 23 ብተፈልየ ክንሰርሓሉ ኣለና ተባሂሉ ዝወፀ ናይ 2026 ክፋል ናይቲ መደባት ኣሎ፣ ዝርዝራቱ ኣሎ። ኣብ መወዳእታ ናብ ጸጋታት ይመጽእ ኣለና። ሲሚንቶ ተንዲኖ ኣለና፣ ማኪና ኣለና፣ ዓበይቲ ማሽነሪ ኣለና፣ ንኣሽቱ ማሽነሪ ኣለዋና፣ ናይ ኢድ መሳርሒ ኣለና፣ ጉልበት ሰብ ከለና ንዑ ክገብር ዝኽእል። ከመይ ጌርና ዘሎና ጸጋታት ብዝበለጸ ኣወዳድባ ነዚ መደብ እዚ ከም ትግበር ክንገብር ተባሂሉ ናይ 2026 ንትሕተ ቅርጺ ዝምልከት ዝወፀ መደባት ኣሎ። ድሕሪኡ እንታይ ይመጽእ? ድሕሪኡ ማይ። ማይ ምናልባት ቅድም ክመጽእ እውን እንተገብአ ብዓይነት ናይቶም ነተግብሮም መደባት ክንሪኦ እንድሕር ኮይናን ኣገዳስነት ናይ ማይ፣ ናይ ማይ ንድስተ ጥራይ ድዩ፣ ንጽሬት ድዩ፣ ንሕርሻ ድዩ፣ ንኢንዱስትሪ ድዩ፣ ማይ እንታይ ዓይነት ማይ፣ ካበይ ዝመጸ ማይ፣ ኣበየናይ ከባቢ፣ ነየናይ ከባቢ ናይ ህዝብና ዝጸሉ፣ እንታይ እንታይ ፋይዳ ክንረኽበሉ ንኽእል፣ ምስ ዘሎ ምዕባሌታት ናይ ቴክኖሎጂ እንታይ ሓድሽ ቴክኖሎጂታት ከነተኣታቱ ንኽእል። ልዕሊ ኩሉ ግን ናይ ማይ መደባትና ካብቲ ቅድሚ ሕጂ ሒዝናዮ ዝጸናሕና ናብ ዝሓሸ ዝለዓለ ደረጃ ክድይብ ክኽእል ኣለዎ። ምናልባት ደሚርና ደማሚርና እንድሕር ርኢናዮ ብኣገላልጻ ፍወሳታት ማይ ኮዖ ኢልና ክንዛረብ ንኽእል። ካችመንት ትሪትመንት ሓመድን ማይን ምዕቃብ ዘይኮነ ብገፊሕ ካችመንት ትሪትመንት ማለት እዩ። ብስነ ፍልጠታዊ መንገዲ ብGIS ጽቡቕ መጽናዕትታት ተካይድሉ፣ ኣብዚ ስንጭሮ ኣሎ፣ ኣብዚ ቅራር ኣሎ፣ ኣብዚ ጎልጎል ኣሎ፣ ኣብዚ ጸድፊ ኣሎ፣ ኣብዚ ከምዚ ኣሎ ተባሂሉ ተጸኒዑ ኣበይ ኢና ቅርጺ ኮፍ ነብል? ከትሪ፣ ዛላ፣ መዕገቲ፣ ኣግራብ፣ ዝተፈላለዩ ካልኦት ነቲ ማይ ፍሎው ናቱ ወይ ዋሕዚ ናቱ ንቆጻጸረሉ ንኽእል። ነዚ የድልየና እዩ ንብሎ ራህያ፣ የድልየና እዩ ንብሎ ካናል ወይ መትረብ፣ የድልየና እዩ ንብሎ ንእሽቶ፣ ማእከላይ፣ ዓቢ ዲጋታት ንሃንጸሉ ምሉእ ናይ ሃገር መደብ ክህልወና ክእል ኣለዎ። ኣብ ጎላጉል ድዩ፣ ብጻድፍ ድዩ፣ ኣብ ከበሳታት ድዩ፣ ንዕኡ ዝምልከት ናይ ማይ ናይ ልምዓት መደባትና ምስ ናይ ሓመድን ማይን ምዕቃብ ወይ ናይ ፍወሳ ናይ ማይ ኮዖታት ንብሎ፣ ማይ ኮዖታት ፍወሳ እንታይ እዩ? እዚ ሕጂ ብስነ ፍልጠታዊ መገዲ ሞያዊ ገባብ ተጸኒዑ ኣብዚ ከምዚ ኣመሰለ ቅርፂ ክንገብር ንኽእል ኢና። ነዚ ማይ እዚ ኣብኡ ዘሎ ዝናብ ዓመታዊ፣ ወቕታዊ፣ እዝን እዝን ብልጫታት ኣለዎ። ንዕኡ ሙሉእ ሙሉእ ክንቆፃፀሮ ምእንቲ እዚኦም ከምዚኦም ዝኣመሰሉ ቅርፅታት ኣብ ከከባቢኡ ኮፍ ከነብል ክንክእል ኣለና። ቅርፅታት፣ ዓበይቲ ቅርፅታት፣ ዲጋታት፣ ራህያታት ምስራሕ ጥራይ ዘይኮነ፣ ንገዛእ ርእሱ ብምዝላይ ዝግበር፣ በግራብ፣ ምግራብ መደባት ኣታቲኻ ዝፍፀም ናይ ማይ ምቁፅፃር ዓቕምና ክሕይል ክኽእል ኣለዎ። ቴክኖሎጂ ከዓ እናማዕበለ ከይድ ኣሎ። ኣብ ኢድና ዘሎ ማይ ንገዛእ ርእሱ ኣብ ዓበይቲ ዲጋታት ንብሎ፣ ማእከላይ ንእሽቶ ዲጋታት ንብሎ እውን ኣብ ኣጠቓቕምኡ እቲ ዝለዓለ ናይ ምቁፅፃርን ዝለዓለ ቴክኖሎጂ ተኣታቲና ኣድማዕነቱ፣ ኣፍራይነቱ ወይ ምህርቱ ከም ዝዓቢ ክንገብር ክንክእል ኣለና። ኣብ ምብፅፃሕ ናይ ማይ ዝተፈላለየ መትረባት፣ ዝተፈላለየ ሻምብቆታት ዘርጊሕና ንዕኡ ዘድሊ ርባባት ከከብ ከባቢኡ ክነብል ክንክእል ኣለና። ቅድም ቀዳድም ከዓ ነቲ ተዋሲኑ ዘሎ ክፍሊ ናይ ሕብረተሰብና ንዕኡ ፅሩይ ማይ ንጎረርኡ ዝስተ፣ ፅሩይ ማይ ንፅርየት፣ ማይ ንሕርሻ፣ ማይ ንጥሪት ዝኸውን ከነቕርበሉ ክንክእል ኣለና። ካብ ዒላ ድዩ? ካብ ምንታይ ኢኻ ተምፅኦ እቲ ማይ? ካብ ወሓይዝ ድዩ? ካብ ዲጋታት ድዩ? እንተላይ ካብ ባሕሪ እናፃረና ጨው ማይ ከነቕርብ ክንክእል ኣለና። እዚ ሕጂ ገፊሕ ናይ ማይ ልምዓት ስትራተጂ እዩ። ሓድሽ ምህዞ ይብሉን፣ ዝረበሉ ዝፀንሐ እውን እዩ። ብግብሪ እንታይ ገይርና ኣብ ዝሓለፈ ክሳብ 2025 ን2026 ከ እንታይ ክንገብር ኣለና? ቅድሚ ትሕተ ቅርፂ፣ ቅድሚ ፅርግያታት ግን ማይ፣ ማይ ንዝኾነ ካልእ ዝተፈላለየ ናይ ልምዓት መደባት፣ ዝተፈላለየ ፅላታት፣ ዝተፈላለየ ኢንዱስትሪ ማይ ከይሓዝካ ዝዝረብ ኣርእስቲ ኩሉ ስለ ዘይብሉ፣ ዓበይቲ ንኣሽቱ መደባት ዝበሃሉ ተኸፋፊሎም፣ ተኸፋፊሎም ኣብ መወዳእታ፣ ን2026 እዘን እዚአን ኣድልያና ኣለዋ፣ እዚአን እዚአን ክንገብር ኢና። ሕጂ እቲ ናይ ማይ ካብ ዕቃብ ናይ ማይ ኩዖታት ጀሚርካ ዓበይቲ ዓበይቲ መዕረቒ፣ ካብኡ መከፋፈልን መበፃፅሕን መስመራት ዘርጊሕኻ እቲ ናይ ማይ ኣገልግሎት ስፍሓቱን ኣድማዕነቱን ከም ዝገጅፍ ናይ ምግባር ን2026 ሓደ ንእሽቶ ክፋል ናቱ ተታሒዙሎ ኢልና ክንዛረብ ንኽእል። ድሕሪ ማይ እንታይ ይመፅእ ወይ ቅድሚ ማይ እውን ክመፅእ ኢሉ ዝሕሰብ እንታይ እዩ? ፀዓት እዩ። ኤሌክትሪክ፣ ናይ ኤሌክትሪክ ኣገልግሎት እዩ። ናይ ኤሌክትሪክ ኣገልግሎት ብሕርጊጎ ጀሚሩ፣ ብሕርጊጎ ጀሚሩ ከይዱ፣ ከይዱ፣ ከይዱ ኣብ መወዳእታ ናይ ኤሌክትሪክ ኣገልግሎት ብዘዕግብ መንገዲ ኣይማዕበለን። ንዘቤታዊ ኣገልግሎት ድዩ፣ ንኢንዱስትሪ ድዩ፣ ንሕርሻ ድዩ፣ ንተፈላለዩ ካልኦት ናይ ልምዓት መደባትና ድዩ፣ ናይ ኤሌክትሪክ ኣገልግሎት ወይ ድማ ናይ ፀዓት መደባትና ከምቲ ንብህጎ ኣይሰራሕናሉን። ዛጊት ኣካይድናዮ ዘለና ምፅግጋን እዩ። ነዚ ኣብዚ ሕፅረት ኣሎ፣ ነዚ ከምዚ ኣሎ ተብል ስለ ዝኾነ ካብ ዝሓለፈ ሰለስተ ኣርባዕተ ዓመታት ሓደ ጥሙር ማስተር ፕላን ክህልወና ክእል ኣለዎ። እዚ ድማ ካብ መመንጨዊ ጀሚርካ ክሳብ ኣገልግሎት ወይ ድማ ሃልኪ ዘለና መደባት ብሃገር ደረጃ ክንሰርዖ ክንክእል ኣለና። እቲ ናይ መወዳእታ መደምደምታ ተበፅሐ፣ እዚ ቅድሚ 5 ዓመት፣ ቅድሚ 6 ዓመት ኣቢሉ ዝተገብረ እዩ። ሓደ ሃገራዊ መርበብ፣ ሓደ ሃገራዊ ርባብ ወይ ድማ ግሪድ ክንገብር ኣየወፃፅኣናን እዩ። ሙሉእ ሃገራዊ ንኩሉ ከባቢታት ናይቲ ሃገር ዝበፅሕ ወይ ዝባፃሕ ናይ ኤሌክትሪክ ኣገልግሎት ክትገብር ስለ ዘይከኣል፣ ሓደ ናይ መመንጨዊ መንገዲ ክግበረሉ፣ እቲ ኣፕሮች ወይ ድማ እቲ መትከል ንስርሓሉ ግን ኣብ ንኡስ ርባባት፣ ሚኒ ግሪድ፣ ሃገር ኣብ ንኣሽቱ ግሪድ ወይ ድማ ርባብ ተኸፋፊላ፣ ነፍሲ ወከፍ ከባቢ ናቱ ናይ ገዛእ ርእሱ ናይ ኤሌክትሪክ ኣገልግሎት ብቕዓት ክህልዎ ክእል ኣለዎ። እዚ ንኡስ ርባባት ዝበሃል ወይ ሚኒ ግሪድ ዝበሃል፣ ክንደይ ሚኒ ግሪድ? ክሳብ 12 ሚኒ ግሪድ ክንሓስብ ንኽእል። ርእሰን ዝኸኣላ ናይ ኤሌክትሪክ፣ ናይ ፀዓት መመንጨዊ ትካላት። በየናይ መንገዲ? ሕጂ ኣብቲ ምምንጫው ክመፅእ ከሎ፣ ምምንጫው ኩሉ ዓይነት ተኽእሎታት ኣሎ። ረስናዊ ዝበሃል ኣሎ፣ ተርማል ጀነሬተራት ጌርካ ትፈጥሮ እዩ። እሱ ግን ኣየወፃፅኣናን። ንሓዋሩ ዘላቒ ወይ ሳስተይነብል ኣገልግሎት ናይ ፀዓት ክንገብር እንድሕር ኮይና፣ ወፃኢታትና ዘውሕደልና፣ ኣድማዕነት ናይቲ ኣገልግሎት ንፈጥሮ ዘለና ዘውሕሰልና ካልእ መመንጨዊ ዕድላት ክንርኢ ክንክእል ኣለና። ሕጂ ተሓዳሲ ወይ ሪኒዋብል ዝበሃል ፋሽን ኮይኑ ኣሎ። ብዛዕባኡ ንፈልጦ ምስ ግዜ እናማዕበለ መፂኡ ኣሎ ኢልና ክንዛረብ ንኽእል። ግን ኣብ ክንዲ ብረስናዊ ብጀነሬተር ዲዝል፣ ነዳዲ እናምጻኻ ዝኸውን ንዕኡ መተካእታ ክኸውን ዝኽእል እናተዳቐለ ኣገልግሎት ዘምጽእ ሓደ እቲ ጸሓያዊ ዝበሃል ኣሎ። ንፋሳዊ እውን ክንውስኸሉ ንኽእል። ንሓዋሩ ጂኦተርማል ኣሎ። ጂኦተርማል እቲ ፖተንሻል ኣብ ሪፍት ቫሊ ዘሎ ኣይተጠቐምናሉን፣ ገና ኣይማዕበለን ኣሎ። ንሱ እውን ኣርሒቕና ጠሚትና ከም መመንጨዊ ክንጥቀመሉ ክንክእል ኣለና። ዘገርም ነገር ኣብዚ መወዳእታ እዋን ዝበልናዮ እዩ። ኑክሌር እውን ክንጥቀም ንኽእል ኢና። ቃኘው ኣብዚ ክምስረት ከሎ ናይ ኣስመራ ናይ ኣሜሪካ መጽናዕቲ ዘካየድዎ ሽዑ ናይ 5 ሜጋ ኑክሌር ኣብ ኣስመራ ክተኽሉ እዩ ሓሳብ ነይሩ። መመንጨዊ ናይ ጸዓት ማለት እዩ። በቲ ሽዑ ዝነበረ ናታቶም ብድሆታት። እዚ እውን ርሑቕ እዩ፣ ርሑቕ እዩ፣ ኣይንረክበሉን ኢና ኢልና ክንነብር ኣይንኽእል። ግን ኣብ መመንጨዊ ወጻኢታትና ዘውሕደልና፣ ብቕዓት ናይቲ ኣገልግሎት ዘረጋግጸልናን ዘስፍሓልናን፣ ኣብ መወዳእታ ኸኣ እቲ ምህርቲ ዝያዳ ክንረኽበሉ እንኽእል ኩሉ ዓይነት መመንጨዊ፣ ካብ ረስናዊ ጀሚርካ ተዳቐለ ሃይብሪድ እናተገብረ ክሰርሕ ይኽእል ስለ ዘለዎ፣ ክንደይ ከነፍሪ ንኽእል? ቀዳማይ ታርጌትና 360 ሜጋ። 360 ሜጋ ኣብ ዝተፈላለያ ሚኒ ግሪድስ ወይ ድማ ንኡሳን ርባባት ተኸፋፈለ ኮይኑ፣ 12 እንድሕር ኢልና ናብ ኣብነት ናብ 30 ኣብ ነፍሲ ወከፍ ሚኒ ግሪድ ክህልወና ይኽእል። 30 ግን ብሓደ እግሪ 30 ሜጋ ዘፍሪ መመንጨዊ ኮፍ ከነብል ስለ ዘየወጻጽኣና፣ ንሱ እውን ብደረጃታት እናማዕበለ ክኸይድ ክኽእል ኣለዎ። ብንእሽቶ ጀሚሩ እናዓበየ ክኸይድ። እዚ ንኡሳን ርባባት እዩ ንብሎ ዘለና ወይ ሚኒ ግሪድ፣ ከምኡ ኢሉ ቅጽል እውን ኣይኮነን። ኣብ መወዳእታ ነናሓድሕዱ ተለጋጊቡ ሓደ ሃገራዊ ግሪድ ክኸውን ኣለዎ፣ ናሽናል ግሪድ። ናብ ናሽናል ግሪድ መብጽሒ ግን ቀዳማይ ስጉምቲ እዚ ስለ ዝኾነ፣ ክንዲ ኣብ ሕርጊጎ ጀነሬተራት ኮፍ ኣቢልና ኣለና፣ ኣብ ካልእ ቦታ ጀነሬተራት ኮፍ ነብል፣ ኣብ ከርከበት ኣለና፣ ኣብ ፋንኮ ኣለና፣ ኣብ ከምዚ ኣለና ኢልና ክንዲ ንዛረብ፣ ነዚ ከም ሚኒ ግሪድስ ወሲድና ንዕኡ ዘድሊ ናይ ትራንስሚሽን፣ ናይ ዲስትሪቢዩሽን፣ ኮንሳምፕሽን ቀሰ ኢልና ክንመጾ ንኽእል። እዚ ዝኾነና ግን ብ360 ጀሚርና፣ ነዚ 360 ናብ 2000 ከነደይቦ መወዳእታ ቅድም ንዕኡ በብርባብ ወዲእና እናነረጋገብና ንዕኡ ናብኡ ክንከይድ ክንክእል ኣለና። ኣገልግሎት ናይዚ ኣብ ዘቤታዊ ኣገልግሎት ድዩ፣ ንሕርሻ ዝኸውን ድዩ፣ ንኢንዱስትሪታት ዝኾነና ድዩ፣ ንኻልኦት ዓበይቲ መደባት ዝኾነና፣ እቲ ናይ ጸዓት መደብ ዳርጋ እቲ ንዕኡ ዘድሊ ማስተር ፕላን ኣሎ። ናይ ትግባረ ኣርእስትታት ኣወሲንካ ዝኸየድ ኣይኮነን። ዓበይቲ ዓበይቲ ሓሳባት ከተምጽእ ትኽእል ኢኻ። ሓደሽቲ ሓሳባት፣ ቴክኖሎጂታት እውን ከተተኣታቱ ትኽእል ኢኻ። ከመይ ጌርካ ትትግብሮ? ከመይ ጌርና ክንትግብሮ ኢና? ናይ ግዜ ሰሌዳ ኣለና። ንዕኡ ዝኸውን ጸጋታት ኣለና። ምወላ ካበይ ካበይ ከነምጻሉ ንኽእል ንዕኡ? ነዝን ከምዝን ዝኣመሰለ ንጽሬት፣ ንዝስተ፣ ንሕርሻ፣ ንእንስሳ፣ ንኢንዱስትሪ ንጥቀመሉ ጸዓት ካብ ግዜ ናብ ግዜ ከነዕብዮ ክንክእል ኣለና። ግዜ ከኣ ክመጠና የብሉን። እናቐልጠፍናዮ እንድሕር ከድና ዝበለጸ ውጽኢት ክህበና ስለ ዝኽእል፣ ኣብ ኣጠቓቕማ እቲ ዘሎ ላዕለዋይ ቴክኖሎጂታት እናተጠቐምና ክንሰርሕ ንክእል ኣለና። እዚ ሕጂ ምስ ናይ ጸዓት ዝመጽእ እዩ። ትዛረበሉ ቀሊል እዩ፣ ብግብሪ ትሰርሓሉ ግን ጸወታ ኣይኮነን። ንዕኡ ዝኸውን ሞያዊ ክኢላዊ ዓቕሚ ሰብ ከተጥሪ ክትክእል ኣለካ። ነዚኦም ከምዚኦም ካይገበርካ ካብ ደገ ምወላ ተረኺቡ ኣሎ ወይ ናና ምወላ ኣለና፣ ቴክኖሎጂ እውን ክንገዝእ ንኽእል ኢና ካብ ዝኾነ ቦታ ኢልካ ትገብሮ ነገር ኣይኮነን። ንዕኡ ከተካይዶ ምእንቲ ዘላቕነቱ ከተረጋግጽ ናቱ ሜይንተናንስ፣ ናቱ ክንክንን ናቱ ዕብየትን እውን ከተረጋግጽ ክትክእል ኣለካ። መፈተኒ ኢልና ኣብ ጽርግያታት ንተኽሎም ናይ ሶላር መብራህትታት ኣሎ። መፈተኒ እዩ። ብኡ ተኣማሚንካ ናይ ጽርግያታት መብራህቲ ተዘርጊሑ ኣሎ ኢልካ ክትዛረብ ኣይትኽእልን። መመኮሪ ኮነና፣ ንቴክኖሎጂ መላለይን ብዕምቆት መፍለጥን ክኾነና ክእል፣ ንዕኡ ዝበቅዕ ዓቕሚ እውን ከነጓሳጉስ ይሕግዘና እዩ እናተባህለ ዝስርሓሉ ዘሎ። ሕጂ እዞም ሓፈሻዊ መደባት እዚኣቶም ተሰባቢሮም ዓመት ብዓመት፣ ዓመት ብዓመት ን2026 ከም መበገሲ እንታይ እንታይ ክንገብርና ዝርዝራቱ ኣሎ። ብዝመጸ ክዝረብ ይከኣል እዩ ንሱ። እዚ ሕጂ ናይ ጸዓት እዩ። ካብ ጸዓት ወጺኻ ግን ኣብ ዝኾነ እዋን ልምዓት ቀዳምነት እዩ፣ ልምዓት ክውሰን የብሉን እንተተባሂሉ ናይ ማይ ናይ ልምዓት መደባት፣ ናይ ትሕተ ቅርጺ ናይ ልምዓት መደባት፣ ናይ መጓዓዚ ኣገልግሎት፣ ናይ መንበሪ ኣባይቲ ኣገልግሎትን ቀረብን ካልኦት ኣገደስቲ ዝበሃሉ ምስ ሕርሻን ሃብቲ ባሕርን ተኣሳሰሩ ናይ ልምዓት መደባትና ጸጋታት ከነጓሳጉሰሎም ንኽእል፣ ናይ ዕደና ፕሮጀክታትና ብገፊሑ ሓደ ክልተ ኢልና ሰሪዕና ነብሎም ንኽእል። ናይ መጓዓዝያ ኣገልግሎት ከም ዝብሎ ዘለኹ ሓደ ኣገዳሲ ኣርእስቲ እዩ። ከመይ ጌርና ምስ ናይ ጽርግያታትና ምምሕያሽ ኣገልግሎት መጓዓዚ ንሰብን ንንብረትን እቲ ዝለዓለ ብቕዓት ክንፈጥር ንዕኡ ዝኸውን ጸጋታት ከነጓሳጉስ ኣብ መወዳእታ ከዓ ድርኺቱ ክንልክዕ ክንክእል ኣለና ተባሂሉ ዝወፀ ኣሎ። ከየድካ፣ ከየድካ፣ ከየድካ ክሳድ መሓዝ ወይ መዓል ክሳድ መሓዝ ዝበሃል ኣሎ። ክሳድ መሓዝ ማለት ትምህርቲ ማለት። ነዚ ኩሉ እዚ ናይ ልምዓት መደባት ጽላት ብጽላት ኢንዱስትሪ ብኢንዱስትሪ ዝዝረበሉ ኣብ መወዳእታ ንዕኡ ዝኸውን ሰብ ኣለካ ድዩ? ማኪና ገዚእኻ ከተምጽእ ትኽእል ኢኻ። ምወላ ካብዝን ካብትን ክትረኽበሉ ትኽእል ኢኻ። ንዕኡ ዝኸውን ጸጋታት ከተጓሳጉስ ትኽእል ኢኻ። ዘላቒ ሳስተይነብል ዝኾነ ናይ ልምዓት መደባት ጽላት ብጽላት ኢንዱስትሪ ብኢንዱስትሪ ከተተኣታቱ እንድሕር ኮንካ ናይ ሰብ ጸጋኻ ቅድም ከተማዕብል ክትክእል ኣለካ። ናይ ሰብ ጸጋ ከየማዕበልካ ዝኾነ ናይ ልምዓት መደብ ትግብር ኣለኹ ኢልካ ንጃህራ ዘረባ ኣየወጻጽኣናን እዩ። ንዛረበሎም ንኽእል፣ ከነዳቕቖም ንኽእል። ነዞም ተባሂሎም ዘለዉ ምስ ናይ ትሕተ ቅርጺ፣ ናይ ማይ፣ ናይ ጸዓት፣ ናይ መንበሪ ኣባይቲ፣ ናይ መጓዓዝያ፣ ናይ ዕደና፣ ካልኦት ዝተፈላለየ መደባት ሓደ ብሓደ ናብ 2026 ኪንኡ እንታይ ክንገብር ንኽእል ኢልካ ትዛረብ ትኽእል ኢኻ። ብዘይ ትምህርቲ ኣይኸውንን። ብዘይ ትምህርቲ ዝኾነ ናይ ልምዓት መደብ ዝትግበር የለን። ቀዳምነት ናይ ቀዳምነታት እንድሕር ኣሎ ኮይኑ ትምህርቲ። ትምህርቲ ኣብ ሞያዊ ቮኬሽናል ቴክኒካል ዝበሃል ኣብኡ ኣብቲ ዝለዓለ ደረጃ ክንበጽሕ ክንክእል ኣለና። ዝኣክል ተርፍ ዓቕሚ ክህልወና ክእል ኣለዎ። ብሓደ ሽፍት ዝሰርሕ ጥራይ ዘይኮነ ብሰለስተ ሽፍት ኣርባዕተ ሽፍት ዝሰርሕ ዓቕሚ ክነጥርየሉ ክንክእል ኣለና። ነዚ ክንገብር ክንክእል ምእንቲ እዞም ኩሎም ናይ ልምዓት መደባት ዝወፁ ኣለዉ ዝበሃል ዘሎ ሰፊሕ ሱታፌ ናይ ህዝቢ ክበሃል ከሎ ሰፊሕ ሱታፌ ኣሃዛት ኣይኮነን፣ ቁፅሪ ኣይኮነን። ብቕዓት ዘለዎ፣ ክእለት ዘለዎ፣ ሞያ ዘለዎ፣ ተመክሮ ዘለዎ ዝሰርሕ ዓቕሚ ሰብ ክህልወካ ክእል ኣለዎ። ንኩሎም እዚኦም ናይ ማይ፣ ናይ ትሕተ ቅርፂ፣ ናይ ፀዓት፣ ናይ ሕርሻ፣ ናይ ሃብቲ ባሕሪ መደባት ልምዓት ንብሎም ዘለና ሰፊሕ ሱታፌ ናይ ህዝቢ ኩሉ ምእንቲ ኣድማዒ ሱታፌ ናይ ህዝቢ ብብቕዓት፣ ብቕዓት ማለት ከዓ ሞያን ፍልጠትን እዩ። ናይ ግድን ዓበይቲ ባጀላታት ክትሕዝ ማለት ኣይኮነን። እቲ ሞያ፣ እቲ ክእለት ንገዛእ ርእሱ ካብቲ ዝተሓተ ደረጃ ክሳብ እቲ ዝለዓለ ነቲ ዘድልየካ ናይ ልምዓት መደባት ሙሉእ ኣገልግሎት ዝበካ ክኸውን ክኽእል ኣለዎ። ኣብ ሓደ መደብ ዝምደብ ዓቕሚ ሰብ እንድሕር ኣለካ ኮይኑ ብሓደ ሽፍት ኣብ መዓልቲ ትሰርሕ ኣብ 24 ሰዓት ስለምንታይ ብክልተ ሽፍት ዘይትሰርሕ? ስለምንታይ ብሰለስተ ሽፍት ክትሰርሕ ዘይትኽእል? ንዑ ዝኸውን ብቕዓት ኣለካ። ንዘውፃኻዮም መደባትን ትግባሪኦምን ዝቆፃፀር ዓቕሚ ኣለካ። ንኹሉ ጽላታት ኣብ ዝተፈላለየ ኢንዱስትሪታት ትገብሮ ወፍሪ ተደማሚሩ ድምር ውፅኢቱ ናይ ቁጠባ ምህርቱ ነቲ ዝድለ ገስጋስ የልምዓልካ ኣሎ። እዚኦም ከምዚኦም ዝኣመሰሉ ዓበይቲ ዓበይቲ ጉዳያት ኣለዉ። ኣብ ዝበዝሕ እዋናት ዋላ እቶም ሓሳባት ዝምስጡ ይኹኑ ብዝሰራሕናዮም ስራሓት ከይተነየትና ዓበይቲ ዓበይቲ ነገራት ጌርና ኣለና ከይተባሃለ ነዚ ድምር ሲነርጂ ዝህብ ሳስተይነብሊቲ ዘረጋግፀልና ወይ ድማ ዘላቕነት ዘረጋግፀልና መደባት ከነታግብር ምእንቲ ጽላት ብጽላት ንምዝርዛሮም ጸገም ዘለዎ ኣይኮነን። እቲ ዓባይ ብድሆ ግን ጸጋ ሰብና እዩ። እዚ ከዓ ካብ ምንታይ ዝመጽእ? ዓመት ብዓመት፣ ዓመት ብዓመት ከነጥርዮ ኢና ዓለምናዮ ናይ ጸጋ ሰብ፣ ናይ ሂውማን ሪሶርስ መደባትና ከምቲ ደለናዮ ከደልናን ደለናዮ ውፅኢት፣ ደለናዮ ኣድማዕነት ኣየምፀልናን ዘሎ። ስለዚ ነቲ ስርዓተ ትምህርቲ ኦቨርሆል ክንገብሮ ክንክእል ኣለና። መሰረቱ ሓደ ካብዞም ዓበይቲ መደባትና ን2026፣ 27፣ 28፣ 29 ክሳብ 30 ዝኸይድ ብቐንዱ ምስ ናይ ትምህርቲ መደባትና ተኣሳሰረ እዩ። ምስ ናይ ትምህርቲ ትካላትና ተኣሳሰረ እዩ። ናህና ናይ ትምህርቲ ትካላት ኮሌጃትና ድየን ካልኣይ ደረጃታት ድዩ ካብ ቅድመ ትምህርቲ ጀሚርካ ነዞም ዕላማታት እዚኣቶም ብዝወቅዕ መንገዲ ንዕኡ ዝድሊ ጸጋታት ከነዋህለሉ ንኽእል ኩነታት ክንፈጥረሉ ምእንቲ ነቲ ስርዓት ወይ ነቲ ሲስተም ናይ ትምህርቲ ክንቅይሮ ክንክእል ኣለና። ስለዚ ነዚ ዝመጽእ ዘሎ ዓመታት እንተላይ 2026 ቀዳምነት ሂብና ንሰርሓሎም ዘለና መደባት ኣለዉ እንድሕር ኮይኖም እቶም ቀዲመ ዝጠቐስክዎም ንትሕተ ቅርጺ ዝምልከት፣ ንጸዓት ዝምልከት፣ ንማይ ዝምልከት፣ ንመጓዓዝያ ዝምልከት፣ ንባሕሪ፣ ንሕርሻ ዝምልከት ንዖም ንምውፃእ ጸገም ዘለዎ ኣይኮነን። ጸጋታት ምጉስጓስ እውን ኣይምጸበለና። ካብ ጸጋታት ምጉስጓስ ዝዓበየ ብድሆና ግን ናይ ሰብ ዓቕምና ኣብቲ ዝልደ ደረጃ ከነብፅሕ ስለ ዝኾነ እዛ ዝብላ ዘለኹ ናይ ትምህርቲ መደብ ቀዳምነት ናይ ቀዳምነታትና እያ። ስለዚ ናይ 2026 መደባትና ብኡ ተታሒዙ ዘሎ። ካብ 26 ክሳብ 30 ከመይ ከመይ ጌርና ንኸይድ፣ እቲ መርሓ ጎደና፣ እቲ ሮድማፕ ኣለና ኮፍ ኢሉ ማለት እዩ። እዚ እናበልና ከለና ግን ኣብ መወዳእታ ንትግባረ ኸ? ንትግባረ ነዚ ምናልባት ኣብ ዞባ ብዞባ፣ ኣብ ሽዱሽተ ዞባታት ክሰባበር ክኽእል ኣለዎ። ልዕሊ ዞባታት ዝኸይድ ብሃገር ደረጃ ወይ ብሃገራዊ ትካላት ደረጃ ዝትግበር ካልእ መንገዲ እዩ። ነቲ ናይ ህዝቢ ሱታፌ ከተሐይል፣ ናይ ምምሕዳራት ብቕዓት እውን ከተረጋግጽ ምእንቲ ኣብተን ዞባታት ዝወጽእ መደብ ዓመት ዓመት ንሱ እውን ብግቡእ ክሕይል ስለ ዘለዎ፣ ነዚ ናይ 2026 ኣነ ሕጂ ኣብ ክንደኦም ወኪለ ክዛረብ ኣይደልን እየ። ዞባ ብዞባ፣ ዞባ ብዞባ ኣመሓደርቲ ዞባታት ቀሪቦም ኣውፂኦሞ ዝፀንሑ መደባት እንታይ ይመስል፣ ንቕድሚት ሰሪዖሞ ዘለዉ መደባት እንታይ እዩ፣ እንታይ ከተግብሩ እዮም፣ እንታይ ከተግብሩ ይኮኑን፣ ናይ ህዝቢ ሱታፌ ከረጋግፁ ምእንቲ እንታይ እንታይ ምድላዋት ገይሮም ኣለዉ፣ ኣብ 2026 ከመይ ገይሮም ክትግብርዎ እዮም፣ ናታቶም ናይ በይኖም ቃለ መሕትት ክትገብሩሎም ትኽእሉ ኢኹም። ንሳቶም ንዓታቶም ዝግደፍ ኣርእስቲ እዩ። ክቡር ፕረዚደንት፣ እዚ ሕቶ እዚ ንኣብ ዲያስፖራ ዝርከቡ ዜጋታት ዝምልከት እዩ። ኣብዚ ኣቲናዮ ዘለና መድረኽ ውዳቤታቶም ኣወርፂፆምን ኣሐይሎምን ዓቕምታቶም ኣብ ሃገራዊ መደባት ከውፍሩ ዝግበር ፃዕሪ ኣብ ምንታይ ደረጃ በፂሑ ኣሎ? ንኤርትራውያን ኣብ ዲያስፖራ ዝነብሩ። ንሱ ኣነ ኣብተን ኣርእስትታት በይኑ ተዝዝረበሉ መሓሸ ዝብል፣ ግን ሓፈሻዊ እተን ኣርእስትታት ትንክፈን ምእንቲ ህዝቢ ምስታፍ ማለት ቀሊል ኣርእስቲ ኣይኮነን። እዚ ናይ ዳያስፖራ ዝበሃል ሓድሽ ምህዞ ኣይኮነን። ኣብ ሓርነታዊ ቃልስና እንታይ ይመስል ነይሩ? ናይ ኣብ ደገ ዘለዉ ዜጋታትና እንታይ ኣበርክቶ ገይሮም? ቅያ እዩ። መወዳእታ የብሉን እቲ ዛንታ ከተዘንትዎ። ሕጂ ኸ ኣብ ናይ ሃገር ምህናፅ፣ ኣብ ናይ ናፅነት ግዜ ናይ ዳያስፖራ ኣብ ደገ ዘለዉ ዜጋታትና እንታይ ክገብሩ ከለዎም፣ ኣበይ ኣሎ ቦታኦም? ሓርበኛነቶም፣ ናታቶም ሃገራውነት ናብኡ ይኮነን ዘሎ እቲ ሕቶ። ናታቶም ሱታፌ ኣድማዒ ክኾነሉ ዝኽእል መገዲ ክስራሕ ክእል ኣለዎ። ናይ ዓሚ ናይ ቅድሚ ዓሚ መደባት ኢልና ክንዛረብ ኣይንኽእል ኢና። ናይ ሕጅን ዝመጽእ ዘሎ ዓመታትን ናታቶም ሱታፌ ክህሉ ክእል ኣለዎ። ሱታፌ በዚ ናይ ዝሓለፈ 3 ዓመታት ዘውፃናዮ ዘይተግበርናዮ መደብ ክንትግብሮ ዘይከኣልና ብስንፍና ኣይኮነን። ኣብ ደገ ዘለዉ ዜጋታትና በድማዕነት ክሳተፉ ምእንቲ ንዕኡ ዝኸውን ውጥን ክህልወና ኣለዎ ተባሂሉ ወረቐት ተዳልዩ። ኣብ ምንታይ እዮም ክሳተፉ? ኣብ ክልተ ንኽፈሎ። ሓደ መኸተ እዩ። መኸተ ፖለቲካዊ፣ ዲፕሎማስያዊ፣ ዜናዊ ዝበሃል መኸተ። እዚ ሓድሽ ምህዞ እውን ኣይኮነን፣ ግን ህዝብና ክሳተፈሉ ዘለዎ እዩ። ኣብ ደገ ዘለዉ ከዓ ዝበለፀ ዕድል ኣለዎም። ኣብ ፖለቲካዊ መኸተ ናቶም ናይ ገዛእ ርእሶም ጥራይ ዘይኮነ፣ ምሕዝነታት እናስፍሑ፣ ምስ ዝተፈላለዩ ህዝብታት ዘለዎም ዝምድና እናሓየሉ፣ መኸተ ናይ ፖለቲካ፣ ናይ ንቕሓት ሓፍ ምባል ስራሕ ክሰርሕሉ ክኽእሉ ኣለዎም። ንዕኡ ውዳበ የድሊ። ዲፕሎማስያዊ መኸተ እንድሕር ኣሎ ኮይኑ እውን፣ ዲፕሎማስያዊ ዘመተታት ምክያድ መንገዶም ኢኻ ተካይዶ ትኽእል። ኤምባሲታት ኣለና፣ ጽቡቕ፣ ግን ኤምባሲታት ጥራይ ንገብሮ ኣይኮነን። ኩሉ ኣብ ደገ ዘሎ ዜጋ ሓላፍነቱ ተሰኪሙ ምእንቲ ሃገራዊ ህንጸት ክሳተፈሉ ዘለዎ መኸተ ኣሎ። ሓደ ክልተ ኢልካ ኣብ ወረቐት ክትስእሎ ቀሊል እዩ። ዜናዊ፣ ምስዚ ሕጂ ዘሎ ናይ ሚድያ፣ ናይ ምድንጋር፣ ናይ ሓሶት፣ ናይ ምጽላም፣ ዝተፈላለየ ዲስቶርሽንስ ናይ ምምጻእ መደብ ከኣ ናይ ህዝቢ ኣብ ደገ ዘሎ ሱታፌ ክሕይል ክኽእል ኣሎ። እዚኦም ሕጂ ፖለቲካዊ፣ ዲፕሎማስያዊ፣ ዜናዊ መኸተ ኢልና ነፍሲ ወከፍ ዜጋ ኣብ ደገ ዘሎ ክዋስኣሉ ኣለዎ። መምስ ከባቢኡ ኣብ ኤውሮጳ ዘለዉ፣ ኣብ ኣሜሪካታት ዘለዉ፣ ኣብ ኣፍሪቃ ዘለዉ፣ ኣብ ማእከላይ ምብራቕ ዘለዉ፣ ኣብ ካልእ ከባቢታት ዓለም ዘለዉ በብዓቕሞም ክሳተፉ ክኽእሉ ኣለዎም። እዚ ሓድሽ ኣርእስቲ ኣይኮነን፣ ግን ውዳበ ይሓትት። ዝሓየለ ኸኣ ብድሆታትካ ፈሊጥካ ነቶም ብድሆታትካ ክትምክት ምእንቲ ናይ መኸተ መደብ ተባሂሉ ብዝርዝር ክንጸፍ ኣለዎ። ኣብ ክንዲ ብጃምላ ዝኸውን ከኣ ብውልቀ ደረጃ ሓበሬታ ኣኪብና፣ ዳታቤዝና ኣጻፊፍና፣ ኣብ መወዳእታ ተልእኾታት ዝወሃብ እንድሕር ኮይኑ፣ ብጉጅለታት፣ ብእኩብ፣ ብጃምላ ክበሃል ይከኣል ይኸውን፣ በብውልቂ ደረጃ እውን ክንበጽሖ ክንክእል ኣለና። እዚ ሕጂ እቲ ፖለቲካዊ፣ ዲፕሎማስያዊ፣ ዜናዊ ምስ ካልኦት ኣርእስታት ደሚርካ ማለት እዩ። ካብኡ ወፃኢ ብቐንዱ ኣብ ልምዓት፣ ናይ ልምዓት መኸተ ናይ ወፃኢ ዘሎ ዜጋታትና ኣብ ኩሉ ናይ ልምዓት መኸተ ክሳተፉ ክኽእሉ ኣለዎም። ኣብ ዕደና፣ ኣብ ሕርሻ፣ ኣብ ሃብቲ ባሕሪ፣ ኣብ ናይ ማይ፣ ኣብ ናይ ፀዓት መደባት፣ ናይ ትሕተ ቅርፂ መደባት፣ ኣብ ነንበይኖም ናይ ኣገልግሎታት መደባት ክሳተፉ ክኽእሉ ኣለዎም። ናይ ሕርሻ መደባት እንድሕር ኣለና ኮይኑ ኣብ ናይ ሕርሻ ፕሮጀክታት መፂኦም ክሳተፉ ብውልቀ ደረጃ፣ ብጃምላ፣ ብእኩብ፣ ብሃገር ደረጃ፣ በየናይ ደረጃ ከም ዝሳተፉ ዕድል ክኽፈተሎም። እዚ ዝተሓዝአ እዩ፣ ናይ መንግስቲ እዩ፣ ናይ መንግስቲ እዩ፣ እዚ ናይ ብሕቲ እዩ ዝበሃል ዘረባ የለን። ኣብ ደገ ዘለዉ በብዓቕሞም ዘለዎም ተኣኪብና ከምዚ ክንገብር ንኽእል ኢና፣ ወይ ድማ ኣነ ባዕለይ ብውልቀይ እዚኣ ክገብር ይኽእል እየ ዝበለ ንዕኡ ዝኸውን መርሓ ጎደና ተዳልዩ ኣብዚአን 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 ኢንዱስትሪታት፣ ኣብዚአን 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 ጽላታት፣ ኣብዚአን ኣብዚአን እዚአን ፕሮጀክታት ከተውፍር ትኽእል ኢኻ። ከተውፍሮ ከዓ ናይ ብሓቂ ዘድምዕ ክኸውን ምእንቲ መርሓ እዝን እዝን እዩ ዝመስል። ንቕሓት ኣሎ፣ ፍልጠት ኣሎ፣ ሞያ ኣሎ፣ ከም ድላይካ ኣለዎ ኣሎ። ልዕሊ ኩሉ ግን ኣብ ደገ ናይ ትምህርቲ ዕድል ዝረኸቡ ዜጋታትና ብፍሉይ ነዚ ቀዲመ ክጠቕሶ ዝጸናሕኩ ናይ ትምህርትን ናይ ሰብ ጸጋ ምጉስጓስ መደባትና ምሉእ ተሳተፎ ክገብሩ ክኽእሉ ኣለዎም። ስለዚ ነዚ ዝመጽእ ዘሎ 5 ዓመታት ካብ 2026 ክሳብ 2030 ኣብ ደገ ዘለዉ ዜጋታትና ክገብርዎ ዘለዉ ኣበርክቶ መወዳእታ ይብሉን። ኣብ ምርምር፣ ኣብ ዝተፈላለየ ተረቓቒ ሞያታት፣ ኣብ ዝተፈላለየ ሓድሽ ቴክኖሎጂታት ነዚ ናህና ናይ ትምህርቲ ስርዓት ኦቨርሆል ኣብ ምግባር ኣብ ንሰርሓሉ ዘለና ናታቶም ኣበርክቶ ኣናኢስካ ዝረአ ኣይኮነን። ኢንፋክት ኣብቲ ዝበዝሕ ስራሓት ንሳቶም ክዓምዎ ዘለዎም እዮም። ነዚ ኩሉ እዚ ከም ሓሳብ ከተቕርቦ ዘጸግም እውን ኣይኮነን። ኣብ መወዳእታ ግን ከመይ ጌርካ ትሰርሓሉ ንዑ ዝኸውን ውጥን ኣሎ። ጽቡቕ፣ እቲ ሓሳባት ዘከራኽር የብሉን፣ ቅቡል ክኸውን ይኽእል እዩ። ኣብ መወዳእታ ግን ከመይ ጌርና ነሳትፎም ትበሃል ሕቶ መጺኣ ቅድሚ 30 ሕጂ ራብዓይ ዓመታ ትሕዝ ኣላ። ከመይ ጌርና ነሳትፎም? ሃሰሰ ለባም ኣየወጻጽኣናን እዩ። ዳታ ክንክብ ክንክእል ኣለና። ዳታቤዝ ኣብ ኮፍ ኣቢልና ንዕኡ ከነመሓድር ክንክእል ኣለና። መን ኣበይ ኣሎ፣ እንታይ እዩ ትምህርቱ፣ እንታይ እዩ ሞይኡ፣ እንታይ እዩ ብቕዓቱ፣ ኣብ ምንታይ ክሳተፍ ይኽእል ዝበሃል ንዕኡ ዝምልከት ፍሉይ ተልእኾ ክንቦ ክንክእል ኣለና። ብእኩብ ዝካየድ እንድሕር ኮይኑ እውን ብእኩብ ከመይ ገይሮም ከም ዘካይድዎ ሓደ ክልተ ሰለስተ ተባሂሉ ክዝርዘር ክኽእል ኣለዎ። ምዕባሌታቱ ንምክትታል ከዓ ዳታ ክህልወና ኣለዎ። ብዘይ ዳታ ዝኾነ ውጥን ከተውፅእ፣ ዝኾነ መደብ ከተካይድ እውን ዝከኣል ኣይኮነን። ብባህጊ፣ ብዘረባ፣ ብመግለፂታት ከተዳምቖ ትኽእል ኢኻ። ኣብ ስራሕ ክትመፅእ ከለኻ ግን ቅድም ቀዳድም ንዝኾነ ተውፅኦ ውጥን ዝርዝር ሓበሬታ ክህልወካ ኣሎ። ሓበሬታ ከዓ ዳታ እዩ። ዳታ ከዓ ከተመሓድሮ ክትክእል ኣለካ። ምስዚ ዘሎ ናይ ሳይበር ዘመን፣ ምስ ዘሎ ሓደጋታት፣ ምስ ዝተፈላለየ ዕንቅፋታት፣ ምስ ዝተፈላለየ ብድሆታት ግን ነቲ ኣርኪቴክቸር፣ ነቲ ቅርፂ፣ ነቲ ስርዓት ተጠንቂቕና ከነብሎ ክንክእል ኣለና። ፅባሕ ንግሆ ሃንደራ ኢልና ክንኣትዎ፣ ተፃባኢ የለን፣ ዝርግ የለን ኢልና ክንሓስብ ኣይንኽእልን። ንሱ ስለ ዘሎ ዳታ ኣኪብና፣ ዳታና ብግቡእ ከነካይዶ ምእንቲ ንዕኡ ዝበቅዕ ሓደ ፕላትፎርም ክህልወና ክእል ኣለዎ። ንዕኡ ቅድም ክንዲ ዲዛይን ከይገበርና፣ እንካ ወረቐት ምላእ፣ ኮሽነር ኣለካ፣ መሕትት ኣሎ፣ ምላእ፣ ዝርዝር ሓበሬታታት ኣብኡ እትዎ ተባሂሉ ናይ ውልቀ ሓበሬታታት ኣብ መወዳእታ ኣብ ቅሉዕ ባይታ ክንድርብዮ ኣይንኽእልን። ስለዚ ንዕኡ ሰኪር ወይ ድማ ውሑስ ዝኾነ ስርዓት ናይ ዳታ ምእካብን ዳታ ምምስራሕን መደብ ክህልወና ኣለዎ። ኣብዚ ከዓ ኣብ ደገ ዘለዉ ዜጋታትና እውን ብዙሕ ኣበርክቶ ክገብሩ ይኽእሉ እዮም። ኦልሬዲ ክሳብ ሕጂ እውን ዘበርከትዎ ብዙሕ ነገራት ኣሎ። ኣብ መወዳእታ ግን ናይ ነፍሲ ወከፍ ዜጋ ኣብ ወፃኢ ዘሎ ኣበርክቶ ኣብቲ ዝለዓለ ደረጅኡ ከተብፅሖ ክትክእል ምእንቲ፣ እቲ ንዓታቶም ዝወሃብ ተልእኾታት ብእኩብ ይኹን ብውልቀ ኣብ ዝተፈላለየ ጽላታትን ኢንዱስትሪን ክዋፈሩ ዕድል ክወሃቦም ምእንቲ፣ እዚ ዳታ እዚ ክእከብ ኣለዎ ተባሂሉ ተጎቲቱ 3 ዓመቱ ገይሩ ዳርጋ ሕጂ ዋላ ንራብዓይ ዓመቱ ከይድ ኣሎ። ግን ዝውንዘፍ ኣርእስቲ ኣይኮነን። እንታይ ገደሸና፣ ደድቀደመልና ንግበር፣ ከምዚ ደጣዕመና ንግበር ኢልካ ተሃዊካ ዝውዳእ ነገር ኣይኮነን። ግን እቲ ናይ መወዳእታ ዕላማ ኣድማዒ ሱታፌ ናይ ኣብ ወፃኢ ዘለዉ ዜጋታትና ኣብ ኩሉ ናይ ልምዓት መደባትና፣ ኣብ ኩሉ መኸተታት፣ ብቐንዱ ግን ኣብ ናይ ጸጋ ሰብና ምምዕባል ክህልዎም ዘለዎ ኣበርክቶ ቀሊል ኣይኮነን። ሕጂ እቲ ናይ ዳያስፖራ ዝበሃል ፖለቲካ ኣይኮነን። ዘረባ ስቕ ኢልካ ጨረምረም ኣይኮነን። ንሕና ከም ካልኦት ክንሓስብ ኣይንኽእል ኢና። ካልኦት ጸጋታት ኣለና፣ ከምዚ ኣለና ዝብሉ ብዙሕ ነገራት። ንሕና ናህና ናይ ገዛእ ርእስና ፍሉይ ብድሆታት፣ ፍሉይ ኩነታት ኣለና። ብዓቕምና ክነበርክቶ ንኽእል ከኣ ማዕረ እቲ ብድሆታትና ክኸይድ ስለ ዘለዎ፣ ናህና ፍሉይነት ኣብ ግምት ዘእተወ ኣድማዕነት ናይ ነውጾም ፕሮጀክታት ከነውሕስ ተኾይንና ከኣ ሰፊሕ ሱታፌን፣ ሱታፌ ብኣሃዛት ብፍቕዲ ጥራይ ዘይኮነ፣ ሱታፌ ብዓይነት፣ ዓይነታዊ ሱታፌ ክኾነልና ክእል ምእንቲ፣ ነዚኦም ቀዲመ ክጠቕሶም ዝጸናሕኩ፣ ኣብ ውሽጢ ናይ ዘሎ ህዝቢ ብመንገዲ ዞባታት ዝውደብ ድዩ፣ ኣብ ወጻኢ ዘለዉ ዜጋታትና ዝሳተፍሉ ጥምር ኢሉ ኣብ መወዳእታ ነቲ ዝድለ ሸቶ ከም ዝወቅዕ ክኸውን ምእንቲ፣ ጥንቁቕ፣ ጽፉፍ ኣወዳድባ ዝሓትት እዩ። ንሰርሓሉ ኣለና። ለይትን መዓልትን ካልእ ቀዳምነት ኣሎ ኢልካ እውን ክዝረብ ዝከኣል ኣይኮነን። ኣድማዕነቱ ግን ምስ ግዜ እናተለክዐ፣ ምስ ግዜ እናተለክዐ ዘድሊ ምምሕያሻት እናተገብረሉ ሸትኡ ክወቅዕ እዩ። ዘጠራጥር ነገር የለን። ግን ተሃዊካ ቋራጫት በዚ ኣሎ፣ ቋራጫት በዚ ኣሎ ኢልካ ትኸዶ ስለ ዘይኮነ፣ ነዞም ቀዲመ ክጠቕሶም ዝጸናሕኩ ኣማሊእና ንሰርሕ ምእንቲ፣ እቶም መደባትና ናይ 2026፣ 27፣ 28 ክሳብ 30 ብዞባታት ዝትግበር ድዩ? ኣብ ወጻኢ ዘለዉ ዜጋታትና እተግብርዎ ድዩ? ኣብ መወዳእታ ኸኣ ነንሓድሕዱ እውን ኣብ ሓበሬታ ምልውዋጥ ይኹን ኣብ ወሃሂድካ ናይ ምስራሕ ዓቕሚ ናይ ምምዕባል እውን ኣብ ቅድሚት ተሰሪዑ ዘሎ ናይ ኣወዳድባ ብድሆ እዩ። ነዚ እውን ዘድሊ መርሓ ጎደና ተዳልዩሉ ኣሎ። ኣብዚ ዝሓልፍ ወይ ዝመጽእ ዘሎ 2026 ከመይ ኢሉ ትግበር ርኢና ገምጊምና ሰሊጡናን ኣይሰለጠናን ኣብ መወዳእታ ናይዚ ዓመት እዚ ክንዛረበሉ ኢና። እሞ ክቡር ፕረዚደንት፣ ኣዳሊናዮ ዝነበርና ሕቶታት ኣብዚ ወዲእና ኣለና። ብወገንና ክነልዕሎ ዝግባእ ዘየልዓልናዮ ጉዳያት ክህሉ ይኽእል እዩ። ብምኽንያት ሓድሽ ዓመት እውን እተሕልፎ መልእኽቲ እንተሊካ። ኣነ ሕጂ ከሻቕለኩም ኣይደለኹን፣ ግን ዝረሳዕኩሞ ኣርእስትታት ኣሎ። ዘይተጠቕሰ ኣሎ። ኣብዚ ማለት ብዙሕ ሰብ ዝሓተሉ ብደገ ደገ እዩ፣ ግን ካልእ መዓልቲ ክንረኽበሉ ንኽእል ኢና። ግዜ ናይ ሎሚ በዚ ከነብቅዕ ንኽእል ኢና። ናይ ሶማል ኩነታት ኣሎ፣ ናይ ቐዛን ናይ ፓለስታይን ጉዳይ ኣሎ፣ ናይ ቀይሕ ባሕሪ፣ ናይ የመን ካልኦት ጉዳያት እውን ኣለዉ። ኣብኦም ክኣቱ ይደለኹም፣ ምኽንያቱ ገፊሕ ኣርእስቲ እዩ። ኣብኡ ከሎ ትንክፍ ትንክፍ ኣቢልካ ዝግደፍ ስለ ዘይኮነ፣ መዓልቲ ኣለዎ ኢልና ኣብዚ 2026 ኣጋጣሚ እንተተረኺቡ፣ ኣብ ቀዳማይ ርብዒ ወይ ኣብ ካልኣይ ርብዒ መግለጺታት ክግበረሉ ስለ ዝከኣል፣ ቦኺርኩም ኣለኹም ኣብኡ። መዓልቲ ኣለዎ። መዓልቱ ምስ ኣኸለ ትሓትሉ ትኽእሉ እዮም። ናይ ሎሚ ግን ዳርጋ ዝኣኽለና ጌርና ኣለና ማለት እዩ። 2 ሰዓትን ፈረቓን እንተኾይኑ። እዋ፣ 8 ጀሚርና ክቡር ፕረዚደንት፣ ስለቲ ዝሃብካና ሰፊሕ ሓበሬታ ብስም ተኸታተልትና ነመስግነካ። የቐንየልና። ዝኸበርኩም ተኸታተልቲ፣ ብምኽንያት ሓድሽ ዓመት ምስ ክቡር ፕረዚደንት ኢሳያስ ኣፈወርቂ ዝገበርናዮ ቃለ መሕትት ኣብዚ ዛዚምና ኣለና። ሰላም፣ ርሑስ ሓድሽ ዓመት። መስከብ ዘማን ወቤት ኣማን ባእኪ ልቢ፣ ስምኪ ግሌ ሸረፍናየ ትውሕሳ ምንኪ ወገን ገለቢቤ ወድማን። እመኒ።